ኣብ ሓደ ጽሕፈት attention ናይቲ ኣንባቢ ክስሕብ ምስ ትደሊ ወይ ድማ ነቶም ኣዝዮም ኣገደስቲ ዝኾኑ ቃላት ድዮም ወይ ድማ ጽሑፋት ሃይላይት ብምግባር ሞር ተነበብቲ ክትገብሮም ኣብ ትደልየሉ እዋን ወይ ድማ ፕሪንት ጌርካ ምስ ወጻእኻ እቶም ኣገደስቲ ዝኾኑ ነጥብታት ሃይላይትድ ኮይኖም ፕሪንት ክኾኑ ኣብ ትደልየሉ እዋን ኣብዚ ሆም ምስ ኣተና ኣብዚ ፎንት ዝብል ግሩፕ ኣብዚኣ ናይ ቴክስት ሃይላይት ከለር እትብል ኦፕሽን ኣላትና ማለት እዩ። ሕጂታ ኢምፖርታንት ዝኾነ ነገራት ኣብዚ ሃይላይት ክትገብሮም ትኽእል ኢኻ ማለት እዩ። ንኣብነት እዛ 900 ባዶ እትብል ዘላ እንድሕር ኣፀሊመ ሰሌክት ገይረ ኣብዚኣ ኣትየ ካብዚ ዝኾነ ሕብሪ መሪፀ ሃይላይት ክገብራ ይኽእል እየ ማለት እዩ። ኦኬ ምናልባት ፀሊም ድሕር መሪፅኩም ዋላ ፕሪንት ምስ ገበርኩሞ ኣይክወፅን እዩ ሕጂ እውን ክንበብ ኣይክእልኒ ዝሓሸ ቢጫ ወይ ድማ ህስስ ዝበለ ነገር ከምስታት ክትመርፁ ተመራፂ ማለት እዩ። እዚኣ ትሪእዋ ኣለኹም ሃይላይት ኮይና ኣላ ማለት እዩ። ዋላ ኣብ ፕሪንት እንድሕር ጌርኩም እታ ዶኩመንት እዚ ሃይላይት ፕሪንት ኮይኑ ክወፅ ማለት እዩ። ሕጂ እቶም ኢምፖርታንት ዝኾኑ ነገራት ኣብዚ ከምዚ ጌርካ ሃይላይት ክትገብሮም ትኽእል ኢኻ ማለት እዩ። ከምኡውን ብተወሳኺ ኣብዚ ኣቲኻ ከዓኒ ኣብዚኣ ሰሌክት ምስ ገበርኩም ኣብዚኣ ቱልባር እውን እዛ ናይ ሃይላይት ናይ ቴክስት ሃይላይት ካለር ኣብዚ ክትመፀልና ትኽእል እያ። ኣብዚ ኣቲና ድማ ዝኾነ ነገር ሃይላይት ክንገብራ ንኽእል ኢና ማለት እዩ። ኦኬ ከምዚ ጌርኩም ሃይላይት ክትገብሩ ትኽእሉ ኢኹም። መሊስኩም ኣፀሊምኩም ከዓ እንድሕር ኣብታ ሃይላይት ዝገበርኩምላ ኣቲኹም ከዓ ኖ ካለር ትብል ኦፕሽን ኣላትኩም ኣብዚ ሃይላይት እንድሕር ክተልግስዎ ደሊኹም ኖ ካለር ኦፕሽን ኣላትኩም ኣብዚኣ ተልግስዎ ትኽእሉ ኢኹም ማለት እዩ። ሕጂ እዚኣ ሃይላይት መግበሪ ነቲ ኣንባቢ ኣቴንሽኑ ንምስሓብ ንጥቀመሉ ዓይነት ኦፕሽን እዩ ማለት እዩ። ኣብ ልዕሊ ሓደ ክድምሰስ ትደልዮ ጽሑፍ መስመር ክትገብረሉ ምስ ትደሊ ብፍላይ ድማ እዚ ኣብ ምንታይ ኢና ንጥቀመሉ እዞም ረቪው ዝገብሩ ማለት እዩ። ረቪው ዝገብሩ ሰባት እቲ ክድምሰስ ዘለዎ ነገር ካብዚ ዶክመንት እዚ ኣክንዲ ባዕላቶም ዝደምሲሶም ዝህቡኻ ስትራይክ ስሩ ገይሮም ይህቡኻ ማለት እዩ። ኦኬ ሕጂ ንኣብነት ኣነ እዚኣ እዛ ሰንተንስ እዚኣ እንድሕር ኣብዚ ክትህሉ እንድሕር ዘይደልያ ኮይነ የፀልማ እሞ ኣብዚኣ ሆም ምስ ኣተኹ ፎንት ትብል ግሩፕ ኣላትኒ ብድሕሪ ኣብዚኣ ትሪእዋ ዘለኹም ኤቢሲ ላ ስትራይክ ዘላታ ስትራይክ ስሩ ትብል ኦፕሽን ኣላን እዚኣ እንድሕር መሪፀ እያ ትሪእዋ ኣለኹም። ሕጂ እንታይ ጌራቶላ ነቲ ፅሕፈት ኣብ ማእኸሉ ስትራይክ ጌራቶላ ማለት ሕጂ እዚ እቲ ክድምሰስ ዝደልዮ ፅሕፈት ብከምዚ ገይረ ኣመልኪተ ነቲ ረቪው ገበረለይ ዝበለኒ ሰብ ክህቦ ይኽእል እየ ማለት እዩ። ሕጂ እዚ ኣዝዩ ኣገዳሲ እዩ። ኣክንዲ ሓደ ሰብ ኣርመለ ኢሉ ሂብካ ኣክንዲ ባዕልኻ ደማሲስካ ነቲ እሱ ዝፀሓፍዎ ፅሕፈት ደማሲስካ ኣክንዲ ትህቦ ከምዚ ጌርካ ስትራይክ ስሩ ጌርካ እንድሕር ሂብካዮ እቲ ናትካ ርእቶ ብቐሊሉ እቲ ናትካ ረቪው ብቐሊሉ ክርድኦ ይኽእል ማለት እዩ። እዚ ኣየድልን እዩ ትብሎ ኣለኻ ማለት እዩ። ስለዚ ክድምስሶን ከይድምስሶን ድማ ናቱ ሓላፍነት ይኸውን ማለት እዩ። ስለዚ እዚኣ ሓንቲ ካብተን ክንፈልጠን ዘለና ኦፕሽን እያ ማለት እዩ ስትራይክ ስሩ። ኣብ ልዕሊ ሓደ ፅሕፈት ወይ ድማ ፓራግራፍ ዝገበርናዮ ዝተፈላለዩ ናይ ፎርማቲንግ ኦፕሽንስ ኣብ ካልእ ፅሕፈት ክንደግሞም ምስ እንደሊ ብቐሊል ኣገባብ በዛ ፎርማት ፔይንተር እትብል ኦፕሽን ተጠቂምና ክንደግሞም ንኽእል ኢና። እዚ ንኣብነት እንታይ ማለት እዩ ለሰይ ኣብዛ ዶክመንት ክልተ ኣርእስትታት ኣለዋ። ኦኬ ሕጂ ነዛ ቀዳመይቲ ኣርእስቲ ዝተፈላለዩ ፎርማት ክንገብራ ኢና። ንኣብነት ቦልድ ክንገብራ ኢና፣ ኢታሊክ ክንገብሮ ኢና፣ ኣንደርላይን ክንገብረላ ኢና። ከምኡውን እቲ ፎንት ናታ ድማኒ ለሰይ ግእዝ ስለ ዝኾነ ብዚ ናይ ግእዝ ፎንት ክጥቀመ ዋላ ግእዝ ውሃሻ ዝብል ዘሎ እዚ ክንጥቀም ኢና። ብድሕሪኡ ሳይዝ ድማኒ 18 ክንገብሮ ኢና። ህራይ ሕጂ ዝተፈላለዩ ፎርማት ጌርና ኣለና ማለት እዩ። ብተመሳሳሊ ኣብዚ ካልአይቲ ኣርእስቲ ከኣላትን ሕጂ ልክዕ ነዚኣ ክትመስል እንድሕር ደለያ ኩለን እዘን ኣብዛ ልዕሊ እዚኣ ፎርማት ዝገበርክዎን ኣብዚኣ ከዓ ክደግመን ኣለኒ ማለት እዩ። ተረዳዲና ምሽ እንድሕር ደኣ 100 ዝኾኑ ኣርእስቲ ኣለኒ ኮይኑኸ
ኣብ ሚቲኡ ከም ዘን ኩለን ዝሰርሕ ክኾን ኣብዚኣ ኩለን ክደግመን ኣለኒ ማለት እዩ instead of that ግን እንታይ ክገብር ክእለ ኣብዚኣ ፅሕፈት እዚኣ የፀልማ እሞ ብድሕሪ እንታይ ይገብር ኣብዚኣ ሆም ኣቴ ፎርማት ፔይንተር ትብል ኦፕሽን ኣላትኒ ማለት እዩ ነዚኣ ክሊክ ክገብራ ኦኬ ነዚኣ ክሊክ ምስ ገበርኩ ሽዑ ትሪእዋ ኣለኹም እዛ ማውስ ተቐይራ ኣላ ማለት እዩ ብድሕሪ ነታ ዝደለኽዋ ፅሕፈት ልክዕ ከምዚኣ ክትመስል ዝደለኽዋ ፅሕፈት ከይደኻኒ ንዓ የፀልማ ማለት እዩ ሕጂ ሪኢኹማ እንታይ ጌራት ኣላ ማለት እዩ ልክዕ ነዛ ኣብዚኣ ዝነበረታ ርእስቲ ከዓ ልክዕ እተን ኣብዚኣ ዝነበራ ኩለን ፎርማት ኣብዚኣ ከም ዝድገማ ጌራት ኣላ ማለት እዩ ስለዚ ንኣብነት መፅሓፍ እናፀሓፍካ ኣብቲ መፅሓፍ ዘሎ 15 ዝኾን ቻፕተር እንድሕር ኣለዋ እተን ቻፕተር 1 ቻፕተር 2 ቻፕተር 3 ዝብላሲ ኩለን ሓደ ዓይነት ፎርማት ክህልዎ እንድሕር ደሊኻ ብከምዚ ጌርካ ክትጥቀም ትኽእል ኢኻ እዚ ጥራይ ኣይኮነን ዋላ ኣብ ፓራግራፍ እውን ይሰርሕ እዩ ንኣብነት እዛ ኣብዚኣ ዘላ ፓራግራፍ ትሪእዋ ዘለኹም ዝተፈላለየ ፎርማት ክንቅይረላ ኢና ንኣብነት እቲ ንጥቀመሉ ዘለና ፎንት ክንቅይሮ ኢና መጀመርታ ንኣብነት ግእዝ ዘመን ቀይረ ኣለኹ ኣነ ኦኬ ንስኻትኩም ዋላ ካልእ ክትጥቀሙ ትኽእሉ ኢኹም ለሰይቲ ሕብሪ ቀይሕ ክገብሮ እየ ፎንት ከዓ ቁርብ ኣግዝፍ ከብሎ እየ بدحريو نتعلم لسي إيطاليك غوبري حجي كم زي أجيري الله خمالتي حجي بزا تحت زلا الصحفة دمالك نزي أخذ مسلنا دادليا أبزي أخيدا أبزخونا كليك جبر خلي مالتي أوكي أبزخونا بزا صحفة كليك جيرة بدحريو تدلي خان زغا سليك كغبر خليجن ولا خمون عيلينني أبزي كليك جبر أبزخونا بدحريو بزي فورمات بينتر سبزلا أبزي أي خريد كليك جبرانة فورمات بينتر شو زي ماوس كم استغيرت كرجع جزءلن أوكي بدحريو أفتح دليل أزول له صحفة كيدا يتسلم ما مالتي وستسلم قوا لك كله أبزال الزياز جبرنا فورمات أبزي يجبرلنا مالتي جزيء أزياء أقداسيت سخونات تولا ويدما أوبشنا I hope كتكمله قبل حالة صحفة جبرناهم زتفعلوا ناي formatting options كان القسم سندلي بقليلو أبزي home ميلنا مساعتنا أبزا font بالجروب أبزال علي clear formatting تبل option اللاتنا مالتي بزا clear all formatting تبل option تتكيمنا قبل حالة صحفة جبرناهم ناي صحفة لو تتات كله formatting كان القسم خلينا نعمل أبزا JK rolling توزلا زتفعلوا formatting جرنا لنا bold جرنا صحفة إيطاليك اللو underline جيرنالو تفونت ناتو ايرنايو سايز ناتو يعبينا مالتي هجي نزيات سليمه ابزيا كلير اول فورماتينج دحدا اليا تريوال لهم تغييرات ولا تصحفت بولد الجيساتو ايطاليك الجيساتو اندرلاين الجيساتو سايزو 11 غيراتو تفونت خاني ناب ديفولت نبر غيراتو ملا مالتي بمولو افت تصحفت زنبر فورمات هجي لقيسو نرخبو مالتي ناب نيالا غيراتو لا تفون ولا أبزون جيرنا زنبرنا فورماتين كنا لقصون حتى عدلنا أبزي أخيرنا clear or formatting نلا نبت default font تغيره مالتي أوكي ولا أبزون زخون زجبرنا مكيارات كله يخلي فورماتين كنا لقصون حتى عدلنا أبزي أجرنا نلقسا أبزي أتيناون بتمساسالي أبزي clear or formatting حتى عدلنا كله formatting يلقس مالتي هجي كم زجرنا زخون قبل لحادث صحفة زقيايرنا يو ناي فونت خون خير ناي فونت سايز خون خير الحبر خون خير وي انفازايز جيرنا نيرنا خون خلينا بولد ايطاليك اندرلاين جله بزح نغرات جيرنا لو نيرنا خون خلينا كله كم جيرنا بحصير منغدي كان كندمسو دما كان لغسو نخلينا مالتي